መስትያት ቤትና። ብዕለት 15 ሚያዝያ 2023 ኣብ መንጎ ምዱብ ሰራዊት ሱዳንን ወሃብ ደገፍ ተወርዋሪ ሓይልን ዝነበረ ምፍጣጥ ናብ ኲናት ምስ ማዕበለ፣ ክሳብ ሕጂ ብገምጋም ኣስታት 150,000 ሰባት ተቐቲሎም። 14 ሚልዮን ሱዳናውያን ኣብ ውሽጢ ሱዳን ተመዛቢሎም። ካልኦት ሚልዮናት ከኣ ናብ ወጻኢ ሃገራት ተሰዲዶም። ኣብዚ እዋን ኣብ ሱዳን ዘሎ ሰብኣዊ ቅልውላው ኣዝዩ ዘስካሕክሕ እዩ። ሕጽረት መግቢ፣ ዝፈረሰ ኣገልግሎት ጥዕናን ዝዓነወ ትሕተ ቅርጺ እታ ሃገርን ስቓይ ህዝቢ ኣብ ምግዳድ ተራ ይጻወት ኣሎ። ብሕመቲ ዝምራሕ ወሃብ ደገፍ ሰራዊት ሎሚ ቅነ ኣብ ዞባ ሰሜን ዳርፉር ንኤል ፋሸር ምስ ተቖጻጸሩ፣ ኣብ ልዕሊ ሰላማዊ ህዝቢ ጃምላዊ ህልቂት ከም ዝፈጸሙ ይጽብጸብ ኣሎ። ብዘይካዚ፣ ኮነ ኢሎም ማእከላት ጥዕና ብምጥቃዕን ሰባት ብምርሻንን ኣብቲ ከባቢ ፍርሒ ከም ዝነግስ ይገብሩ ኣለዉ። ኣብ ሳውዲ ማተርኒቲ ዝበሃል ኣብ ኤል ፋሸር ዝርከብ ሕክምና ንኣብነት 460 ሰባት ተቐቲሎም። ማሕበረሰብ ዓለም ኣብ ዳርፉር ዓሌት ወይ ብሄር ምርኩስ ዝገበረ ምጽናት ዘርኢ ይፍጸም ኣሎ ብምባል ሻቕሎቱ ይገልጽ ኣሎ። እዚ ኩሉ ዝካየድ ዘሎ ኲናት ግን እንታይ ዝዓለመ እዩ እንተኢልና፣ ስልጣንን ጸጋታት ሱዳን መን ተቖጻጸረን ዘበገሶ ፖለቲካዊ ዕንደራ እዩ። ንሰራዊት፣ ገንዘብን ፖለቲካን መን ኣብ ትሕቲኡ ኣእተወ ሓያል ቃልሲ ይካየድ ኣሎ። እዚ ሕጂ ግፍዕታት ዝፍጽም ዘሎ ወሃብ ደገፍ ሰራዊት ክፋል ሰራዊት ሱዳን ዝነበረ ኮይኑ፣ ናብ ምዱብ ሰራዊት ሱዳን ምውህሃድ ሓንጊዱ ናይ ባዕሉ ቅርጺ ፈጢሩ ዝተፈንጨለ ሓይሊ እዩ። በቲ ካብ ሚያዝያ 2023 ጀሚሩ ዝቕጽል ዘሎ ኲናት ምኽንያት ሓያሎ ማእከላት ጥዕና ሱዳን ወይ ተዓጽየን ወይ ከኣ ዓንየን እየን። መድሃኒት ደሊኻ ኣይርከብን። ኣብ ቀረብ መግቢ እውን ክቱር ሕጽረት ኣሎ። ኣብ ገለ ከባቢታት ዓጸቦ ኣትዩ እዩ። መዕቆቢ ስደተኛታት ውሑሳት ኣይኮኑን። እዚ ናይ ሱዳን ኲናት ግን ብዘይካዞም ዝጠቐስናዮም ናይ ኣልቡርሃንን ሓምዳን ደጋሎን ሰራዊት ካልኦት ሃገራት እውን ዝተሓወስዎ እዩ። ግብጺ ንምዱብ ሰራዊት ሱዳን እያ ትድግፍ። ወተሃደራዊ ስልጠና፣ ምኽርን መሳርሒ ብረት ብምቕባልን ከኣ ትሳተፍ። ግብጺ ብኹነታት ሱዳን ስለምንታይ እያ ትግደስ? ንምንታይከ ኢዳ ተእቱ እንተኢልና፣ እቶም ንግብጺ ትንፋሳ ዝኾኑ ካብ ኢትዮጵያን ኡጋንዳን ዝብገሱ ጻዕዳን ሰማያውን ፈለጋት ኒል ኣብ ሱዳን ኣብ ካርቱም ምስ ተራኸቡ እዮም ተተሓሒዞም ናብ ሃገራ ዝፈሱ። ስለዚ ናይ ሱዳን ጸጥታ የገድሳ እዩ። ሕቡራት ኢማራት ዓረብ ብኣንጻሩ ንወሃብ ደገፍ ሰራዊት ሱዳን እያ ትሕግዝ። ብምወላ ድሮናትን መሳርሒ ብረትን ብምልጋስ ከኣ ኣብ ኲናት ሱዳን ትሳተፍ። ኢማራት ዓረብ ነዚ ትገብረሉ ምኽንያት ንናይ ባዕላ ፖለቲካዊ ጥቕምታት ንምሕላው እዩ። ንኣብነት ኣብ ወደባት ሱዳን ጽልዋ ብምሕዳር ኣብ ሱዳን ዝፈርዩ ሕርሻዊ ምህርትን ከም ወርቂ ዝኣመሰሉ ዕቑር ሃብቲ እታ ሃገርን ንምምዝማዝ እዩ። ስዑዲ ዓረብከ ኣብ ኲናት ሱዳን መርገጺኣ ከመይ እዩ? ስዑዲ ዓረብ ንምዱብ ሰራዊት ሱዳን ወይ ንጀነራል ኣልቡርሃን እያ ትድግፍ። ስዑዲ ኣብ ዳርፉርን ዞባ ቀይሕ ባሕርን ጸጥታዊ ጸገማት ከይክሰት ክሳብ ብፋይናንስ ንሰራዊት ሱዳን ትሕግዝ። ብዘይካዘን ዝጠቐስናየን ሃገራት ከም ቱርክን ሩስያን ዝኣመሰላ ሃገራት እውን ኣብ ኲናት ሱዳን ተሳተፍቲ እየን። ስለዚ ኣብታ ሃገር ናይ ኢደ ዙር ኲናት እዩ ዝካየድ ዘሎ። እቲ ካልእ ነዘን ሃገራት ዘጣፍአን ዘሎ ኸኣ ኣብ ሱዳን ኣዝዩ ብዙሕ ዘወናውን ዕቑር ሃብቲ ኣሎ። ሱዳን ኣብ ኣፍሪቃ ድሕሪ ጋናን ደቡብ ኣፍሪቃን እታ ዝዓበየት ወርቂ እተፍሪ ሃገር እያ። ኣስታት 80 ሚእታዊት ካብ ሱዳን ዝርከብ ወርቂ ኣብዚ ሕጂ ህልቂት ዝፍጸመሉ ዘሎ ዞባ ዳርፉር እዩ ዝርከብ። ብሓምዳን ደጋሎ ዝምራሕ ወሃብ ደገፍ ሰራዊት ኣብ ዳርፉር ሓያሎ ናይ ወርቂ ዕደና ማእከላት ይቆጻጸር። ወርቂ ሱዳን ብዘይሕጋዊ ኣገባብ ዶብ ተሳጊሩ ናብ ኢማራት ዓረብ፣ ሩስያን ጫድን ከም ዝግዕዝ ጸብጻባት ይነግሩና። ካብኡ ብዝርከብ መኽሰባት ከኣ ሰራዊት ወሃብ ደገፍ ሱዳን መሳርሒ ብረት ዓዲጎም ንሓድሕዶም ይጣፍኡሉ። ብዘይካዚ ኣብ ዳርፉር፣ ኩርዶፋንን ምብራቓዊ ምድረ በዳን ከም ዩራንየም ዝኣመሰሉ ኣዝዮም ተደለይቲ ማዕድናት ተኸዚኖም ኣለዉ። እዞም ማዕድናት ገና ናብ ኢንዱስትሪ ዘይተሰጋገሩ እኳ እንተኾኑ፣ ከም ቻይናን ሩስያን ዝኣመሰላ ሃገራት ግን ኣብኡ ወፍሪ ክገብራ ተገዳስነት የርእያ። ካልእ ሱዳን ኣብ ኣፍሪቃ ካብተን ንሕርሻ ዝኸውን መሬት ዘለወን ሃገራት ሓንቲ እያ። ኣብ ገማግም ፈለግ ኒል፣ ገዚራ፣ ዳርፉርን ኮርደፋንን ካብ ሕርሻ መኽሰባት ምድላብ ይከኣል። እቲ ዝገርም፣ ስዑድ ዓረብን ሕቡራት ኢማራት ዓረብን ኣብ ሱዳን ሰፊሕ መሬት ብውዕል ይውንና እየን። እዚ ኸኣ ኣብ ሱዳን ካብ ሕርሻ ኣእካል፣ ካብ መጓሰ ኸኣ ከብቲ ብምፍራይ ንህዝበን ንምቕላብ ኢለን ዝሰርሐኦ ስራሕ እዩ። ከም ዝፍለጥ፣ እተን ሃገራት ኣብ ምድረ በዳ ዝተደኮና ስለ ዝኾና፣ ዝበዝሐ ነገረን ካብ ደገ እየን ዝጠልባ። ሱዳን በቲ ብቐይሕ ባሕሪ፣ በቲ ብፈለግ ኒል ዝተኸበበት ሃገር ስለ ዝኾነት ተጠማቲት እያ። እዚ ኹሉ ተደማሚሩ እምበኣር ንህዝቢ ሱዳን ኣብ መከራ ከም ዝነብር ቀሲብዎ ኣሎ። ቅድሚ ሕጂ እውን ኣብ ዞባ ዳርፉር ዓበይቲ ህልቂታት ተፈጺሞም ነይሮም እዮም። ኣብቲ ዞባ ኲናት ሕጂ ዝጀመረ ኣይኮነን። እታ ካብ ኣፍሪቃ ብዕቤታ ኣብ ቀዳማይ ደረጃ ትስራዕ ዝነበረት ሱዳን ኣብ 2011 ናብ ክልተ ምምቃላ ይዝከር። ሓንቲ ዝነበረት ሱዳን ሎሚ ሱዳንን ደቡብ ሱዳንን ተባሂላ ትጽዋዕ ኣላ። ካርቱምን ጁባን ከኣ ርእሰ ከተማታት ኮይነን ይቕጽላ ኣለዋ። ሱዳን ጎረቤት ሃገር ኤርትራ እያ። ብፍላይ ካብ ሰብዓታት ጀሚራ ንሓያሎ ኤርትራውያን መዕቆቢት ሃገር እያ ነይራ። ህዝቢ ሱዳን ተቐባሊ ጋሻን ሰላማውን ከም ዝነበረ እዩ ዝንገረሉ። እቲ ዘሕዝን፣ ኲናት ሱዳን ኣብ ዓለም ብዙሕ ኣቓልቦ ኣይረኸበን። ኣብ ሓጺር እዋን ዝተራእየ ግፍዕን ሞትን ንሓያሎ ሃገራት ኣገዳሲ ኣይነበረን። ሎሚ ቅነ ቁሩብ ጫውጫውታ ይስማዕ ኣሎ። ብዙሓት ነቐፍቲ፣ ኩነታት ሱዳን ከምቲ ናይ ቃዛ ኣቓልቦ ኣይረኸበን ይብሉ። ካብ ሱዳን ወጻኢ ኣብ የመን ዘሎ ኩነታት እውን ብዓለም ሸለል ዝተባህለ ካልእ ሰብኣዊ ቅልውላው እዩ። ሱዳን ኣብ መንጎ ክልተ ጀነራላት ተቐርቂራ ከይኣኽላ፣ ካልኦት ሃብታማት ሃገራት ረብሓታተን ክሕልዋ ዝዕንድራላ ተደንግጽ ሃገር ኮይና ኣላ። ካብዚ ንደሓር እቲ ኲናት እንተቐጺሉ፣ መጻኢ ዕድል ሱዳን ኣዝዩ ኣተሓሳሳቢ ክኸውን እዩ። ናይ ነዊሕ ዓመታት ውልቀ መላኺ ሱዳን ዝነበረ ዑመር ኣልበሽር፣ ነታ ሃገር ኣብ ጠልጠል ገዲፍዋ ካብ ስልጣኑ ስለ ዝተዓልወ፣ ሱዳን ናብ ክትወጾ ዘይትኽእል ደልሃመት ኣትያ። እዚ ዘርእየና፣ ደሞክራስያውያን ትካላት ዘይሃነጸት ሃገር ሓደ መዓልቲ ኣብ ኢድቶም ብኣነዶ ንስኻ ዝፈኻኸሩ ሓይልታት እያ ትወድቕ። ከም ኤርትራ ዝኣመሰላ ሃገራት ካብ ሱዳን ክመሃርኦ ዘለወን ነገር እንተሎ፣ ካብ ኣምልኾ ሓደ ሰብ ወጺኤን ናብ ትካላዊ ኣሰራርሓን ተሓታትነትን ክሰጋገራ ኣለወን። ኣይኮነን ግን መጻኢኤን ጸልማት እዩ። ኣብ ሱዳን ዘለዉ ቆልዓ ሰበይቲ ዝረኸቦም ዕጫ ንዝኾነ ፍጡር ትምነየሉ ኣይኮነን። ክቡራት ተኸታተልቲ መስትያት ቤትና፣ ንሎሚ ምሸት ዘዳለናልኩም ኣብ ሱዳን ዘተኮረ ፍልይ ዝበለ ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ፣ ክጣወኺ ግና መሰለይ ፍትሒ።